ደቅኹም ኣብቲ ዝግባእ ምዕባለ ዘየለዉ ወይ ድማ ዝጠርጠርኩም ወይ ኣብ ዘረባ ዝደንጎዩ ንዓኹም ለበዋ ኣለኒ። ሽመይ ነቢያት ሓጎስ ይበሃል። ኣብ ሃገረ ኣሜሪካ ድማ ይቕመጥ። በዓልቲ ሓዳር፣ ኣደ ሰለስተ ቆልዑት ድማ እየ። ብፕሮፌሽን ብነርስ ብዙሕ ዓመታት ሰሪሐ። ሕጂ ድማ ኣብ ቢዝነስ ዓለም ይነጥፍ ኣለኹ። ሎመዓልቲ ብዛዕባ እቲ ካልኣይ ወደይ ሳሚ እየ ክዛረብ። ሳሚ ክውለድ ከሎ ብናይ ልቢ ጸገም ተወሊዱ። ን9 ወርሒ ዝኸውን ድማ ካብ ዝውለድ ኣብ ሆስፒታል ኣብ ICU ደቂሱ ብዙሕ ካልእ ናይ ሕክምናዊ ጸገማት ወይ ሜዲካል ፕሮብለምስ ድማ ነይርዎ። ብብዙሕ መስገድል ብዙሕ ናይ ጥዕና ጸገም ድማ ኣሕሊፉ ሳሚ። ካብ 3 ወርሒ ምስ ገበረ ጀሚሩ ክሳብ ሕጂ እስካዕ 9 ዓመትን ፈረቓን ብትቦ እዩ ዝበልዕ ነይሩ። ኣብቲ ናይ ሆስፒታል ዝደቀሰሉ ግዜ ነዊሕ ግዜ ስለ ዝደቀሰ እቲ ናቱ ምዕባለ እውን ከምቲ ዝድለ ስለ ዘይከደ ናይ እግሪ ድማ ጸገም ገይሩ። ኣብ 3 ዓመቱ ድማ ክኸይድ ጀሚሩ ቴራፒ ብኻልእ ብዙሕ ጻዕሪ ማለት እዩ። ኣብ 3 ዓመትን ፈረቓን ይኸውን ድማ እቲ ናቱ ዲሌይስ ቁሩብ ክዕዘቦ ምስ ጀመርኩ ናብ ሕክምና ብምልላስ ድማ ናይ ኦቲዝም ስፔክትረም ጸገም ከም ዘለዎ ወይ ድማ ኦቲዝም ስፔክትረም ከም ዘለዎ ፈሊጥና። ከም ወለዲ ብጣዕሚ ኣዝዩ ከቢድ፣ ክትቀበል እውን ብጣዕሚ ዘሸግረካ እዩ ነይሩ። ምክንያቱ ምስቲ ዝሓለፎ ናይ ጥዕና ጸገም እንደገና ሕጂ ድማ ኦቲዝም ክብሉና ከለዉ ሽዑ ኣብ 4 ዓመቱን ፈረቓን ኣቢሉ ይኸውን እቲ ኦፊሻሊ ነቲ ናይ ኦቲዝም ስፔክትረም ዲያግኖስ ዝገበርዎ። ብጣዕሚ ከቢድ ግዜ ኣሕሊፍና። ግን ከዓ ማለት ሓዚንና፣ ሓዚነ ወይ ድማ ኣይተቐበልክዎን ኢለ ኣብኡ ጠጠው ኣይበልኩን። ነብስና ኣልዒልና ተቐቢልናዮ ምስ በዓል ቤተይ ክንሰርሓሉ ወይ ድማ እቲ ንገብረሉ ዝኾነ ዓይነት ኢንተርቬንሽን ኣብ ኦቲዝም ክጠቕሞ ስለ ዝኽእል ወይ ድማ ክቕይሮ ከም ዝኽእል፣ ከማዕብሎ፣ ሪካቨር ክገብር ከም ዝኽእል፣ ክመሓየሽ ከም ዝኽእል ምስ ተረዳእና ድማ ካብቲ ዝፈለጥናሉ ግዜ ጀሚርና ክሳብ ሕጂ ኣብቲ ናይ ኦቲዝም ብብዙሕ ነገር ሰሪሕና። ብዙሕ ተመሓይሹ ሳሚ። ሕጂ ራብዓይ ክፍሊ ይመሃር ኣሎ። ብጣዕሚ ጽቡቕ ኣሎ። ጥዕኑ እውን ጽቡቕ ኣሎ። It's a new year, and I have a great adventure planned for you. Come to me with the heart that is willing to be changed. Don't make the same mistakes you made last year. ዝንባለ ናቱ ኣብ ኮምፒውተር፣ ኣብ ናይ ቴክኖሎጂ ብጣዕሚ ንፉዕ፣ ኣብኡ ድማ ዝንባለ ኣለዎ። ሕጂ ናይ ሮቦቲክስ ክላስ ድማ ብተወሳኺ ኣብቲ ልዕሊ ትምህርቱ ይመሃር ኣሎ። ብጣዕሚ ብሪልያንት፣ ብራይት ዝኾነ ድማ ውላድና፣ ብጣዕሚ ኢና ብኡ ንባረኽ። He's very joyful። ከም ወለዲ ንሳሚ ክንሓስቦ ከለና ኣነ ይኹን በዓል ቤተይ ኩላቶም ስድራይ ናትና ጊፍት እዩ። ሳሚ ውህበትና እዩ። ሳሚ በቃ ተመሪጹ ዝተዋሃበና እዩ። 50 years ago, the space link was called the Apollo mission. The first one, and the Apollo 11 mission, the first one to go was Neil Armstrong. When he jumped on the moon, he said, "One small step for man, one giant leap for mankind." ንኹሎም ስድራ ቤታት ደቅኹም ኣብቲ ዝግባእ ምዕባለ ዘየለዉ ወይ ድማ ዝጠርጠርኩም ኣብቲ ካይድኦም፣ ኣብቲ ምዕባለ ናቶም ወይ ኣብ ዘረባ ዝደንጎዩ፣ ከምኡ ዓይነት ኣብ ናይ ኦቲዝም ነገር ህልዎም ኢልኩም ዝጠርጠርኩም ግን ከዓ ፈሪሕኩም ወይ ፀቕጢ ናይ ሕብረተሰብ ክኸውን ይኽእል ወይ ሰብ እንታይ ከይብለና ኢልኩም ወይ ተጨኒቕኩም ንርእስኹም ጥራሕ ሒዝኩሞ ክትኮኑ ትኽእሉ ኢኹም። ዘለኹም ስድራ ቤታት ድማ ንዓኹም ለበዋ ኣለኒ። ኣጆኹም፣ በይንኹም ኣይኮንኩምን። ኣነ እውን ሓንቲ ካባኻትኩም እየ ነይረ። ቀልጢፈ ኣይወፃኹን። ብጣዕሚ ሓዚነ ሓቢኤዮ ዝነበርኩሉ ግዜ እዩ ነይሩ። ግን እቲ ምሕባእ ንዓና እዩ፣ ንደቅና ድማ ኢና ንጎድኦም። እሞ ኣጆኹም ውፁ፣ ሓግዝዎም። ዘሎ ሪሶርስስ፣ ዘሎ ኩሉ ሓገዛት ተጠቀሙሉ። ደቅና እንተሓጊዝናዮም እዮም ክልወጡ ዝኽእሉ። ስለዚ ንዓኹም ሓደራ ይብል። ሳሚ ወደይ፣ so why don't you share us about autism? What is autism? Like, autism is like, it's like how someone, like, acts, thinks, and, you know, does stuff differently than most people. That's good. So, what do you have? Do you have any advice for the parents who have children with autism? What do you want to say? So if someone has autism, the parents, they just have to understand their child's way. Okay, and then do you think that they should help them? Yes. Do you think that they will be better if they help them? Yes. Okay, so what do you say for the parents? So, They should? They should, like, help them when autistic people need. Wonderful. Thank you, Sammy.